A new analysis by Horn Review asserts that Eritrea's 1993 independence referendum was not a legitimate self-determination process, but rather the outcome of Egypt's long-standing geopolitical strategy to isolate Ethiopia and deny it access to the sea. The report alleges that former UN Secretary General Boutros كم أبز حلفة وان هور ريفيوز بهالنا إثيوبيا مسحت لولاونتنا إيرترا كون كله جبسي إيرترا ريفرندم كتجبر كلا ناي جبس أو ما بقول زلوا سكرتير جنرال نا UN من بارو ناي جبسي كونسبيراسي تيوري كم زنبرة دايما دايلهم إثيوبيا أفضل جبحري كم زي تركب جيروما زبل زربا كم أجندة زيادة كده فلو نسمر لنا زي بتروس كالي أبشن شاطر من تسعان كتانيو ناي UN حلافو خينو تمريسو إيرترا أبتسان حدا الناس نتعرق بانيرا سلزي إيرترا ناس نتام سرخبت نيونايتد نيشنز جدا جبس أو جبروا إلى مريح كم مرة حق يراتهم اليوم زبلونا زلو I don't know تحتو جن انتايو أبز سمعوهم انتايو بلو إزنا يقولنا نيك بحر زبلو زلو بخلت تمن قدي نمن تايو عجد ما تزلو ويم يبهر بر تياك يبزي ساعات لمن تنسى بلا تسبالله ፖለቲካ እኛ ሀገር ደግሞ የዚህ ኮንስፓይረሲ ፖለቲካ ወይም የሴራ ፖለቲካ እንደምታውቀው አጀንዳ ማስቀየስ እንደዚህ የሚሉ ነገሮችን ደግሞ እዚህ ውስጥ እናስገባበትና ደግሞ የዛም ሰለባ ሆነዋል ብለን ደግሞ እንትን እናርገውና አንዱ አጀንዳ ማስቀየር ይሄንን ሌላ አንድ ገነን ባለ ኢሹ ማምጣት ለምሳሌ የአባይ ግድብ በዚህ ጊዜ ኢሹ ሊሆን አይችልም የአባይ ግድብ የህዳሴ ግድብ ኢሹ ሊሆን ይችላል የነበረው በአቶ መለስ ጊዜ ነበር አይደለም ያቺ ማስቀመጧ የመሰረት ድንጋዩን ማስቀመጧ ነው አሁን እንግዲህ እነዚህ ፓርኮቹ ምናምን እንደዚህ አይነት ፕሮጀክቶቹ እጅንታዩ ቲ አብይ አህመድ ነዛና ባህሪ ጉዳይ ዘለ ያዘሎ ወይውን ከማፍደገ ባህሪ ዝብል ሕጅ መጽ ይዘሎ አዚ አገዳሲ ጉዳይ ወይውን ነታ ሀገር ኒ ህላዊያ ዘድል ወይ መድሓኒ ስለዝኾነ ዘይኮነ ኣብዚ ዋንዚ አጀንዳ ስለዝድሎ ዘሎ እዩ that's why ድማ አብይ አህመድ በቀጥታ ምስ ኤርትራ ክዘራረብ እውን ዘይደሊ ዘሎ ኣብ ቴሌቪዥናት መፅዩ ብተፈላለየ መንገዲ ዕግርግር ክገብር ጥራይ ዝፍትን ዘሎ ስለዚ እቲ ህዳሴ ግድብ ዝበሃል ዘሎ ኣብ ግዚኡ ኣገዳሲ ሃገራዊ አጀንዳ ነይሩ ኣብዚ ዋንዚ አጀንዳ ክኾን ኣይክእልን ዋላ እኳ ከም ሕሱም ክትጥቀመላ እንተፈተነ ከምቲ ዝድለ ከተምፅ ኣይከኣለትን ውፅኢት ከምፅ ኣይከኣለ ምክንያቱ ህዳሴ ግድብ ወዲና ይብሉ ኣለዉ ህዝቢ ኢትዮጵያ እንታይ ክፅበ ዝኽእል ህዳሴ ግድብ እንድሕር ወዲኻ ኮንካ ናይ ኤሌክትሪክ ፀገም ናይ ቁጠባ ፀገም ናይ ገለ ሽግራቱ መፍትሒ ክኾነሉ ከውን ኣይከኣለን ስለዚ አብይ አህመድ he must find something else ነቲ ኩነታት ከረጋግኦ ዝኽእል ነቲ ኩነታት ገለ ክቕይረሉ ዝኽእል መንገዲ ክፈጥር ክኽእል ኣሎ እቲ ዘለዎ ኩነታት ድማ ብተደጋጋሚ ኣፍ ደገ ባሕሪ ዝበሃል ሕቶ ኢትዮጵያ ሓንሳብን ሓዋርን ተበላሽወ ከም ዘላ ወላውነት ናይ ኤርትራ ልውላውነት እናክሓዱ ኣፍ ደገ ባሕሪ ንኢትዮጵያ ይግባእ ዝብሉ ሰባት እዚ ናይ አብይ አህመድ ሕቶ ናይ ብሓቂ ሓደገኛ ይክብሉ ስምዑ ረዳድባብ የሚመስል ነገር አለ አሰብ የቀይ ባህር ጉዳይ የግድ ነው የሞት ሽረት ነው የሚል ፕሮፓጋንዳ አትሉደቱ ብዙ ጊዜ የሚሰማው በብልጽግና አካባቢ የሚሰማው በጠቅላይ ሚኒስትሩ የሚሰማው ነው ይሄ ነገር ጦርነት ከተጀመረ አሰብ ላይ የሚያበቃ ነው ወይ ኢትዮጵያ መንግስት ከተሳካለት حدد وقنت تجميرون عصب حيسكا خطرف زخل ديو إيرترا خنتاي كتقبر تخل نزبليو زيادة قلنا تحطونا يفتق بحري لدتو حدا كابتوم حطونا يفتق بحري أزيا قداسن إثيوبيا زبليو ناي بعد لدتو ويناي كالوت ناي جوار دي قالك كم سألكم كله ناي إيرترا زيوم يحشوا وايب لكم يلهم من قرب أسفح بيركم حسبوا أبزي وانزيز علينا إيرترا أبي أحمد يزبال زخون حايلين أبي أحمد نملا يستقم إيرترا قداسي من إيرترا بخميس ريو هو حد كن هو حد صلاة إيرترا ويون صلاة إناي أنصار إيرترا سرحين برا سلام تامس هو حد سرح لنا قرب ترأسهم أسفح بيلكم حساب وقال لهم يا أيناي بوليتيكا فلا تأتكنكم نلدتو يتؤمنوا نابلكم تعرف ليس وات الله لدتو أبزي وانزي كالا أجندة لون مسعي أبزي وانزي قلنا أبي نموداق زحق زول إيرترا دما ناي حتصير ناي نوحين على ما يزلوا أب حتصير جزء أبي كم يجر كتالي أب نوح جزء جن أب ودي وكالة من كتكو يتبوتو بزي قدس إيرترا بلان الله نعطاتهم كسب زواهاتو كتصبيه ما يكون كا of course كم يعني بلاناتي إيرترا تا بلان كله الله أبز حتصير جزء جن كوينات كوجلكم يزبل زلسة كل لنا عندلي نمالة سجابت توبيك أسبب بتري هونيتا بتأيك يراسي هون شكر الله أكرر ويميل بنتالي عسكري يميل بنتالي سلزي يبحر برتياك يميلون نو نيسس فهم سناقر من نتكلمه
እና እኔ የነበርኩበት ፓርቲ ኢዴፓ በኢትዮጵያ የፖለቲካ ፓርቲዎች ታሪክ ለመጀመሪያ ጊዜ የኢትዮጵያ ህዝብ ለባህር በር ጥያቄ መታገል አለበት ብሎ በፖለቲካ ፕሮግራም ይህን ሀሳብ ያስቀመጠ የመጀመሪያ ፓርቲ ብቸኛ ፓርቲ የኛ ፓርቲ ነው። በተለያዩ የምርጫ ክርክሮች ምናልባት አንተም እንደምታስታውሰው ይህን ጥያቄ እንደ ጥያቄ የትውልዱ ጥያቄ መሆን አለበት ብሎ በመታገል ረገድ እኔ የነበርኩበት ፓርቲ በጣም ቀዳሚ ነው። ግን አንድ ነገር ማወቅ አለብን እዚህ ላይ ከልባችን ይሄ 130 ሚሊዮን የኢትዮጵያ ህዝብ በእውነትም የባህር በር ማግኘት የምንፈልግ ሰዎች ካለን የአሁኑን የዶክተር አብይ አካሄድ መቃወም ያለብን እኛ ነን። የምንፈልገው ከልባችን የምንፈልገው ለምን እጅ ዝሰብዝ እንታይ ይብላሎ ከም ሓደ ፖለቲካዊ ፓርቲ ናይ ኣብ ኢትዮጵያ ንመጀመርያ ሕቶ ኣብ ደገ ባሕርን ኢትዮጵያ ይግባእ እዩ ናይ ወለዶ ሕቶ እዩ ድማ ዝብል ከም ኣጀንዳ ናይ ፖለቲካዊ ፕሮግራም ዘቐመጥና መጀመርያ ንሕና ኢና ዝብል ዘሎ። ስለዚ እዚ ሰብ እዚ ኣብ ጉዳይ ናይ ኣብ ደገ ባሕር ናይ ኤርትራ ንልኡላውነት ናይ ኤርትራ ክትንክፍ ዝኽእል ሕቶ ከም ዘለዎ ኢና ንርኢ ዘለና። ብዙሓት ተወለድቲ ኢትዮጵያውያን ኢሊት ብዛዕባ ልኡላውነት ናይ ኤርትራ ወይ እውን ብዛዕባ ጉዳይ ናይ ኤርትራ ክዛረቡ ከለዉ ንግዚኡ ዕላማ ዘለዎምን ንነዊሕ ዘለዎም ዕላማኦም ፅቡቅ ጌርና ክንክል ኣለና። ዝበዝሐ ኤርትራዊ ድማ ይፈልጥ እዩ። ግን ኩሉ ግዜ ታክቲካል ኣላያንስ ኣገዳሲ እዩ፣ ስትራቴጂክ ኣላያንስ ድማ ኣገዳሲ እዩ። ግዝያዊ ኣብዚ እዋን እዚ ኩናት ዝውጀልካ ዘሎን ሕቶ ናይ ኣፍደገ ባሕሪ ዝሓቲ ዘሎን ካልእ ኣርስቲ እዩ። ቅድም ንብሎም ኣብይ ኣሕመድ ኩናት ያውጅ ዘሎ። ስለዚ ቀዳማይ ዕላማና እዩ። ኣብዚ ሕጂ ኣብ ስለምንታይ ሕቶ ናይ ኣፍደገ ባሕሪ ሓቲቱ ንሱ ይኮነ ዝሕርቆ ዘሎ ስምዑ። ኣብዚ እንታይ ዘገርም የአሁኑ አካሄድ አሁን እነ ዶክተር አብይ እንዳሰቡት የባህር በር አያስገኝልንም አይደለም ጥያቄ። ኢትዮጵያ ወደፊት የባህር በር ለማግኘት የምታደርገውን ጥረት ሁሉ የሚያወሳስብ ነው፣ አደጋ ውስጥ የሚከት ነው። የማግኘት እድላችንን የበለጠ የሚያርቅ ነው። የበለጠ ኤግዛክትሊ እዚያን ሰምዓ ዘለና ኢና በእውነት ኢትዮጵያ የባህር በር ጥያቄዋን እንታይ ይብላሎ ናይ ኢትዮጵያ ኣብይ ኣሕመድ ሕጂ ምሕታቱ እቲ ቀንዲ ፀገም ዝፈጥረልና ኣይኮነን ኣብይ ኣሕመድ ባሕሪ ከምፅኣልና ሎሚ ብድሕሪ ሕጂ እናሓቶ ነገር እውን ክሰልጠና ከም ዘይክእል እዩ ዝገብር ዘሎ እዮም ዝብሉ ዘሎ። ስለምንታይ ሓደ ኢትዮጵያ ከም ሃገር ክትቅፅል ድያ ኣይትቅፅልን? ሕጂ ኣብቲ ዝኸፈ መድረክ እያ ዘላ። እስከ ክትቅፅል እያ ንበላ። ኤርትራ እንታይ ዓይነት 4 ኪሎ እንታይ ዓይነት ዕላማ ከም ዘለዎ ፅቡቅ ጌር በሪሂሉ ኣሎ። ፅቡቅ ጌር በሪሂሉ ኣሎ። ዝኻ እንታይ እዩ ንልኡላውነቱ ክደፍር ዝደሊ ምዃኑ። ስለዚ ኤርትራ እዚ ሕጂ ዘሎ ወለዶ ንኣብነት እንታይ ንኽብል ኢሉ ወላ ተደይበሎ ድማ ዝሓስብዎ ብዙሓት ክነግረኩም እንታይ ዝብል እምነት ኣለዎ። እዚ ሕጂ ዘሎ ወለዶ ናይ ኤርትራ ዝመንሰይ ዘሎ ንገለገለ ተቃዋማይ ከዓ ስለ ዝርዩ እንታይ ዝብል እምነት ኣለዎ። ናይ ኣፍደገ ባሕሪ ስምዒት የብሉ። ቃልሲ ናይ ህዝቢ ኤርትራ ብዙሕ ዘገድስ ኣይኮነን። ኤርትራ ዝሓለፈቶ መንገዲ ብዙሕ ዘገድስ ኣይኮነን። ስለዚ እዚ ሕጂ ሰውራዊ ወለዶ ኣብ ስልጣን ዘሎ እንተተኣልዩ ከምኣቶም ገይሩ ክፃባኣና ኣይክእልን እዩ። ከነዕሽዎ ንኽእል ኢና፣ ከነታሎ ንኽእል ኢና፣ ወይ እውን ብሓይሊ እውን ክንፍትን ንኽእል ኢና ዝብል ካልኩሌሽን ስለ ዘለዎም በዓል ልደቶ ኣያለው ካልኦት ንዑ ድመስሉን ኣብዚ ግዜ እዚ ኣብ ዝደኸመ መድረክ ከለና ኣይኮናን ክንሓቱ ነዛ ካርዲ እዚኣ ክንጥቀመላ ነርና ማዝዳ ቁሩብ ትለይ ፀኒሕና ኩነታት ውሽጣዊ ጉዳይና ምስ ፈታሕና ሽዑ ኢና ነዛ ካርዲ እዚኣ ክንጥቀመላ ነርና ንማለት እዩ። ንፈልጦም ኮይና ኣብ ውሽጦም እንታይ ከም ዘሎ ንፈልጥ ኢና። ግን ኣብ ፖለቲካ እንታይ ይሓስብ ኢልካ ይኮንካ ንስኻ እንታይ ተሓስብ እዩ ትሕት እንታይ ተሓስብ ስኻ እዚ ከምዚ ሓስብ ፈሊጥካ ስትራቴጂ ናትካ እንታይ እዩ። ዳትስ ዋይ ምስ ግብፂ ኣላያንስ ዘድሊ ምስ ኣሜሪካ ኣላያንስ ዘድሊ ብፍላይ ምስ ኣሜሪካ ዝግበር ፅምዶ። ስለምንታይ ኣሜሪካ ንኢትዮጵያ ተጠቂማ ንኤርትራ ደቆይሳ ረብሓ ከተሳለጥ እያ ዝሓለፈ 30 ዓመታት ተጠቂማትሉ። ንኤርትራ ኣጥፊያ፣ ንኤርትራ ኣዳኺማ፣ ንኤርትራ ውዲኻ ብመንገዲ ኢትዮጵያ ጌራ ኣጀንዳ ክትገብር እያ። ሎሚ ኤርትራ ስለ ዝመከተት እታ ንሳ ከም ፈረስ ክትጥቀመላ ዝሓሰበት ሃገር ክትፈርስ ቀሪባ ኣላ። ኤርትራ በንፃሩ ሓያል ኣቃውማ ሒዛ ጠጠው ኢላ ኣላ። ስለዚ ኤርትራ ኣብዚ ሕጂ እቲ ገይም እናተቐያየረ ዝኸደሉ ዘሎ ምስ ኣሜሪካ ቀጥታ ፅምዶ እንድሕር ጌራ ሓንሳብ እናሓዋሩ እቲ ኣፍኮርስ ንኣሜሪካ ሒዝካ ትቐስል ማለት ኣይኮነን። ኣሜሪካ 20 ዓይነት ገፃት ዘለዋ እያ። ምሳኻ ኣለኹ እናበል ከተጥፋእካ ትኽእል እውን እያ። ግን ከም መርሕነት ናይ ኤርትራ ነቲ ኩነታት ኩሉ ካልኩሌት እናገበረ ዝኸይድ ድማ ንኤርትራ ኣዝዩ ኣገዳሲ እያ ከምዚ ኩነታት እዚኣ። ስለዚ እቲ ንሳቶም ዝሓስብዎ 2-3 ስጉምቲ ኪኑ ሓሊፍካ
نحجي نعبنا مودا كنت كمالينا إحرابي إثيوبيا أنت كتكوني عن فلطة يبلنا تهاجر كم هاجر ناخد كتل أزيك كبيد بدهم مخانون فلتنا أمحراي مسيح حزوا وروما مسيح حزوا كاله مسيح حزوا تهاجر هاجراونت مسيري تاخد ناخد كيزولو وعزو أزيك كبيد بقمت على إيرترا حيال زغون هاجراو سمعت فتيرة لا نتقرب تلي شلل دكبل جميروز نبرة بدياسبرا نبرة من سيد ما أبي أحمد مسيو لولاونت كا فعلك بحرها غزلك على خدم سوسي بمبال هاجراونتون تاريخون كنتاتون كم زستوعل غير ولا سلازي اذا اب غير نازلو سقات كم سقات فتير وزلو نيرتراوي نزقصل 10 عامت نتي 6 عامت وصدق على سز بيرترا صبو غير كستماقرون انت عينت واقع كم تخفى لالات هاجر تنعون 3 عامت زق على سنه مدرخ حساب حج كم زي دقه تتصقم ترديو استوعلنك خي غير ولا بزي مقان سلو نريو دمايو اتو كنتات نعتاتهم ايكونن معنا زياده زربحنا بلدلنا برقت زيامن اسمع ويسير ከቁጥጥር ውጭ የሆነ ጉዳይ ይመጣል ካሁኑ መክረን ዘክረን አስበንበት አማራጭ ነገር ማናይ ከሆነ ታቡ ከሆነ የማይነሳ ጉዳይ ከሆነ አደገኛ ነው ቢያንስ አሁን ያለው ትልልቁ ፖለቲካል ኤሊት የሚወያይበት ጉዳይ ይሁን አክሽኑ ይቅር እንወያይበትና ልጆቻችን ያስቡበት ሊባል ይችላል ዝም ተብሎ ግን የሚተው ጉዳይ አይደለም ተራ ጉዳይ አይደለም እንኳን በዚህ ጉዳይ በስንት ቀበሌ እንጨቃጨቀል እንደኛ በማይረባ በሚረባ ዝኾነ ዝክ ጅምሮ خሎ ዝተጠቀመልዩ ክንምንታይ ረሕቀት ከይድሎ ካብ ቆፂሉ ጉዳይና ኤርትራ ክረአ ከሎ ድማ ሓንቲ አርቲክል ወፂኣ ነይራ መንግስቲ ኤርትራ ድማ መልሲ ይብላ ነይሩ እዚ ድማ እንታዩ ኣብ አፍሪካ ቪውስ ዝብል ዌብሳይት ጉድሪድ blame without shame ሕፍረት ዘይብሉ ስርዓት ወይ ውን ሕፍረት ዘይብሉ ስልበጣ ኢላውን ኤርትራ መልሲ ባትሉ ዝነበረት ማለት እዩ ስለዚህ ነዚ ሓንቲ አርቲክል ወፂኣ ነይራ ንዓድ ሚኒስትር ሓበሬታ ኤርትራ ሼር ገይርዋ ነይሩ ስለዚ ሓደ ዓብይ ኩናት ናይ ሚድያ ናይ ዕግርግርን ፈኒልና ከብክዕ ከይዱ ድማ ካሰና ምፍታኑ ስርዓት ብልፅግና ሕፍረት ዘይብሉ ስርዓት ምዃኑን ክንምንታይ ስግንጢር ምዃኑ ዝገልጽ እዩ እቲ አርቲክል ድማ ናይ ኢትዮጵያ ፎሬን ሚኒስተር ፎሬን አፌርስ ሓላፊ ዝገበሮ ክሳዕ ክንደይ ኣብ ስግንጢር ዝኣተወ ምዃኑ ዝገልጽ አርቲክል ኢና ንርኢ ዘለና ኢትዮጵያውያን ውን ጽቡቅ ገይሮም ነዛ ኩነታት ተቀቢሎም ቤላ ገይሮም አመሓላሊፎም አለው አብዚያ ስምዕዋ ደሓን ከመተሓዛ ክልቲየን እነሆ ሰሞኑን ከወደ ብልጽግና ጎራ ለቅሶና ዋይታ በዝቶ ተሰማ። በስተመጨረሻም ለ7 ዓመታት ህዝብን እያስፈጁ ሲያስለቅሱ የነበሩት ግፈኞች ተረኛ አልቃሾች ሆነዋል። አብይ አህመድ ተባብረው ተነሱብን ብለው የጀመሩትን ለቅሶ ሳይጨርሱ ታዬ አንቀጸ ስላሴ በዓለም መሪዎች ፊት ጠላቶቻችን ተባብረው ተነስተውብናል እያሉ ለቅሶውን ወደ ተባበሩት መንግስታት አዳራሽ ወስደውታል። የታዬ እግር ኒውዮርክን ሲለቅ ጌዲዮን ጢሞቴዎስ ለአንቶኒዮ ጉተሬስ በጻፉት ደብዳቤ ጠላቶቻችን ከበው እያስጨነቁን ነው በማለት በለቅሶ የታጀበ አቤቱታ አቅርበዋል። ለማጁ ዲፕሎማት ለጦርነት ተዘጋጅተናል የሚል ግጥም የኛ ፍላጎት እኮ ጉዳዩን በድርድር መፍታት ነው በማለት ቀይረው ሊያጭበረብሩ ቢሞክሩም የለቅሷቸው ጭብጥ ግን ጠላቶቻችን ተባብረው ሊመቱን ነው የሚል ነበር። ከብርሃኑ ጁላ እስከ አበባው ታደሰ ከሌንጮ ባቲ እስከ ዲና ሙፍቲ የሚሰማው የለቅሶ ድምጽ ጠላቶቻችን ተባብረው ሊመቱን ነው የሚል ነው። የተከንችላለን ሓንቲ በዚኣ እየ ዝነግረኩም ኤርትራውያን በዚኣ እዮም ዘኽብሩና ነዞም ኤርትራውያን ነዚ ኤርትራዊ ጅግንነት በዚኣ እዮም ዘኽብርዎ ከይፈተው አብይ አሕመድ ንኩሎም ንተጋሩ በይኖም ጨፍጭፉ ንኦሮሞ በይኖም ጨፍጭፉ ንኣምሓራ ጨፍጭፉ ንኩሎም በል ከብሎም ከሎ ክሳዕ ክንዙ ኣይስምዖኒ ነይሩ ሻዕብያ ኣንጻሩ ኮይኑ መፅኡ ኣሎ ኢሉ ምስ ሓሰበ ግን ኣብ ኩሉ ማሕበረሰብ ዓለም ርድኡኒ ስተሩኒ ኣድሕኑኒ ሕጂ ድማ ኩሎም ተኣኪቦም በበይኖም ዝሃርሞም ዝነበርኩ ምስ ገበል ሻዕብያ ኮይኖም ይመፁን ኣለዉ በጃኹም ኣድሕኑኒ ዝዓይነቱ ኣውያቲ ዝገብር ዘሎ መራሕቲ ወታደራዊ መራሕቲ ይኹኑ ፖለቲካውያን መራሕቲ ይኹኑ ኩላቶም ሓንቲ ዓይነት ኣውያት እያ ዝፍንው ዘለዉ እዮም ዝብልዎም ሓየት ዝኾነ ሻዕብያ ኩሉ ግዜ ይፍክሩሉ ይዕንድሩሉ ጠራዕራዕ ይብሉ ኣብ መወዳእታ ግን ኣውያት ጥራይ ትኸውን ስተሩኒ ኣድሕኑኒ ትኸውን ስለዚ እዚ እቲ ፀረ ኤርትራ ዝኾነ ሚድያታት ደውፅኦ ዘሎ እዩ ንኤርትራ ዝፀሉ በዓል ኢትዮ ፎረም ማለት ፀራእቲ ኤርትራ እዩ ግን ኤርትራ ፈታውያ ጥራይ ኣይኮነን ዝንእዳ እንኮላይ ፀላዕያ እዩ ዝንእዳ ስለምንታይ ሓደ መትከላዊ ኣካይዳ ኣሎ ካልኣይ ድማ ንቕ ዘይብል ሓይሊ ስለ ዘለዋ ወሳነ ሓይሊ ስለ ዘለዋ ነገራት ክቅይር ዝኽእል ባይ ዘ ወይ ናይ መወዳእታ ብዛዕባ ኩነታት ናቶም እዚያ እያ ያለች ወይ ሄዶ የሚዋጋውስ ማን ነው? ሄዶ የሚዋጋው በራሱ ይሄንን ለማሳካት መቼም ጦርነት ነው አይደለ? ቀጣዩ ስቴፕ ኤርትራ ዝም ብላ ታያለች ወይ? ሄዶ መታው ስትወስደው መቼም ቁጭ ብላ እጅና እግሯን አጣጥፋ ታያለች የሚል እምነት የለኝም። አላቅም አንተ ካለ ስለዚህ በዲፕሎማሲ
ካልሆነ ምለ እንደው እኔ የመጀመሪያም ቢሆን ጠቅላይ ሚኒስትሩ ከመጡ በኋላ መንገድ አሁን ለምሳሌ አንዱ የሚነሳው ያኔ የጫጉላ ልጃቸው ላይ እንደዛ አይነት ኢሹ መች ተነሳ እንዴ? አሁን በቃ እንደው እፍ በተባለበት ሰዓት ላይ የግለሰብ ማለት ይቻላል ያን ኬዝ ማንሳት በጣም ብዙ ነገር ኦኬ በትንሹ እሱን ማንሳት ይቻላል። መንግስት የራሱን ህዝብ በጅምላ የአሰብ ጥያቄ የኢትዮጵያ ሉዓላዊነት ጥያቄ የሚነሳው ይሄ ቅድም እንዳልኩ በሐፈሻ እንታይ ትብል መሲልኩም እዚያ ሰብ እዚያ ዓሰብ ኢልኩም ትዕግ ተዘጉርዕ ዘሎ እዚ መንግስቲ ኤርትራኸ ስቂላ ዲያ ክፅበየኩም ኤርትራኸ ሓንቲ ከይገበረ ዲያ ክፅበየኩም መን ይኸስከ ዓሰብ ከይዱ ተዋጊኡ ነቲ ባሕሪ ከምፅኦ ዝበሃል ዘሎ መን ከምፃልኩም ናይ መወዳእታ ናይ ዚያ ጓል መን ምዃና ይፈልጣን ፖለቲከኛ እዮም ዝብልዋ ዘሎ ጉዳይ ኢትዮጵያ ኣበይ ኩነታት ኣላ ኢሎም መስሓተትዋ ኢትዮጵያ ዝበለቶ ዚያጥራ በዚያ ጌርና ክንውዳእና ናብቲ ኢንተርናሽናል የማደርገው ኢትዮጵያ አሁን ምን ሁኔታ ላይ ነው የምትገኘው በአንቺ ምልከታ? የገደል ጫፍ ላይ ነው የምትገኘው ብዬ ነው የማስበው እንደ አንድ ፖለቲከኛ እንደ ደግሞ መረጃዎች እንደሚከታተል ደግሞ ከዚህ በፊት በጋዜጠኝነት ስራ ላይ እንደነበረ ሰው ኢትዮጵያ የገደል ጫፍ ላይ ነው የምትገኘው ብዬ አስባለሁ። ለዛም እንግዲህ ብዙ Exactly. So ኢትዮጵያ ኣብ ከመይ ኩነታት ኣላ ኢልክ ተሓስቢሉ ኣብ ዝሓተታ ኢትዮጵያ ኣብ ጫፍ ናይ ገደል እያ ዘላ ከም ሓንቲ ፖለቲከኛ ዓይኒ ዘለኒ እዝኒ ዘለኒ ክሪኦ ከለኹ ኢትዮጵያ ኣብ ገደል ጫፍ ጠጠው ኢላ ዘላ መኪና እያ ኣውቲስታ ናተኣቢ ጫፍ ከም ዘሎ ናርኣየ ነዳዲ ዝህባ ዘሎ መኪና ኢና ንርኢ ዘለና እያ ትብል ዘላ I think ፅቡቅ ዝኾነ መግለፂ እዩ ብዙሓት ኢትዮጵያውያን ዝበፅሕዋ ዘሎ መደምደምታ ድማ ኢትዮጵያ ኣብ ገደል ዘላ ሃገር እያ ኔክስት ሙቭ ናቶም ድማ እሱ ክውስኑ እቲ ሃገር ናበይ ገፃ ክትከይድ ባና በአሁኑ ሰዓት ክልሉን ከብተና የታደገ ተግባሮችን ፈጽመናል። የተመዘገበው ድል ደግሞ ቀላል አለ። እስከ ወረዳ አሁን የመንግስት መዋቅር ተዘርግቷል። የክልሉ የጸጥታ ኃይል ተደራጅቷል። ጠላትን ስትራቴጂካሊ ያዛብተዋል። አሁን የተወሰነ የቀሩትን አመራሮችና የቡድን መሳሪያዎች የማጥፋቱን የጸረ ሽምቅ እንቅስቃሴ ከክልሉ የጸጥታ ኃይል ጋር አቀናጅተን ከም ትሪኦ ዘለኹም ናይ ብልጽግና ጀነራላት ኣብ ክልል ኣምሓራ ዘሎ ኩናት ይዕወትሉ ከም ዘለውን ይስዕሩ ከም ዘለውን ዝገልጽ ክዝረብ ከሎ ወገን ኣምሓራ ዝወጽ ዘሎ ሚዲያ ግን ኃይል የማጥቃት አድማሱን በማስፋት እስከ ወልዲያ ዙሪያ ደርሷል። እንግዲህ በዋናው መንገድ እንግዲህ የዙ ማጥቃት ወደ ደቡብ ወሎ በመዝለቅ ምስራቅ ጎጃምን ከደቡብ ወሎ ጋር የሚያገናኙ ቁልፍ ወታደራዊ መሬቶችንና ከተሞችን ተቆጣጥሯል። ከዚህ ውስጥ ደቡብ ወሎን ከምስራቅ ጎጃም ጋር ከሚያገናኙ ከም ንሪኦ ዘለና እቲ ናይ ኣቢ ጀነራላት ኣብ ኩናት ይዕወቱ ከም ዘለውን ይደፉ ከም ዘለውን ፕሮፓጋንዳ ክገብሩ ክፍትኑ ከለዉ ብግምጣሉ እቲ ፋኖ ብፍላይ እቲ ሰሜን ወሎ ዝነበረ ምንቅስቃሳት መመሊሱ እናዓበየ ምንቅስቃሳት ናቱ ኣገደስቲ ስትራቴጂካውያን ቦታታት ይቆፃፀር ከም ዘሎ እዩ ዝግለጽ ዘሎ። ስለዚ ኣብ መወዳእታ ኣብ ግዜ ኩናት ሓቂ ከቢድ እንድዩ እቲ ሓቂ ክትፈልጦ ይህ ማጥቃት ሲታይ ሰሜንና ደቡብ ወሎን ከደቡብ ጎንደርና ከምስራቅ ጎጃም የሚያገናኙ ቁልፍ ወታደራዊ አስፈላጊነት ያላቸውን አካባቢዎች በመቆጣጠር የአገዛዙን ኃይል ይዞታ በማጥበብ እንግዲህ እነዚህ ቦታዎች ሲለቀቁ የመንግስት ኃይል ይዞታው እየጠበበ ይሄዳል ማለት ነው። ይዞታው ስለዚ እቲ ዝግበር ዘሎ ምንቅስቃሳት ብፍላይ ኣብ ክልል ኣምሓራ ዝገብርዎ ዘለዉ ነቲ ናይ ኣቢ ሓይሊ ኣብ ተፈላለየ ቦታታት እናሓነቁ ዝሕዝዎ ዘለዉ ነቲ ክገብሮ ዝኽእል ኣማራፂታት ናቱ ዕምሪ ናቱ ወይ እውን ሓይሊ ናቱ ቀፃልነት ናቱ እናቀተልዎ ይኸዱ ኣለዉ። እቲ ካብቲ ወታደራዊ ኩነታት ዝገደደ ፀገም እናኾነ ዝመፅእ ዘሎ ኣብ ኢትዮጵያ እቲ ፓብሊክ ሰንቲመንት እቲ ናይ ህዝቢ ኣተሓሳስባ ብዛዕባ እዚ ኩነታት እሱ ጥራይ ግን ኣይኮነን። እቲ ዝዓበየ ፀገም ቁጠባና ኢትዮጵያ ወርልድ ባንክ ዝበሎ ስምዑ In Ethiopia today, the questions are visceral. Inflation, food insecurity, conflict, unemployment. These aren't abstract. They are the raw terms of daily life. A parent agonizes over how to stretch a day's wage. Symbolic debates feel distant when survival is on the line. Scarcity disciplines the imagination, tethering whole societies to what is. In contrast, in abundance-driven societies, people manufacture problems out of possibility. በሐበሻ ኢትዮጵያ
أبي أحمد كم زتري وزلهم بلج لج زبد سجم سلي بموسى إثيوبيا نبص بغ درجات خير الله بلسجنا يزبنو نابلك من كفتن كله أب رياليتي تكون النتنا يتزبجن فتسيم كامستنسوز جبرو زلوا يخيد كم زيلن دخلنا تابامي أبي إثيوبيا at record level. The World Bank projects Ethiopia's poverty rate to rise to 43% by 2025, up from 33% يبلكم له. سلزي أكتشن 16 almost كبابك مع 10 عامت دخلنا درجة إثيوبيا 33% نايتي زبينيرو. لومي كاب 33% ناب 43% درجة فرق بإثيوبيا 3 مليون دحري لومو كبابي 5 مليون زبي أبديق زبالة دخلنت بدخلنته دما انتهي لهم قال يسوى منيرهم مالتي دايمنشنال ببزح من قد زي ناي مقبي دخلنت كون غل ناي تعنا دخلنت كون غل ناي أمارات كل عينة دخلنت يدقعهم كم زلوتهم زبي زي وورلد بانك يتمنعوا جنزب زبزلو زبزلو حبريتاي they want to help him but the reality نتزلو كنت كحبوي كلهم due to سلمتاي هم غينو due to conflict climate shocks economic decline with multi-dimensional poverty affecting 72% of the population. ስለዚህ እንታይም ዝብሉ ዘለው እቲ ድኽነት absolute ድኽነት ኣሎ ካልእ ድማ በብ ደረጃኡ ዝጥቃዕ ድኽነት ካሎ ብሓፈሻ ሓደ ካብቲ ምንጭ ናይቲ ድኽነት ዝብልዎ ዘሎ እንታይ እዩ climate shocks ናይ climate ለውጢ ዝዓበየ ኮንፍሊክት ኩናት ዕግርግር ድማ እናዓበየ ይኸይድ ኣሎ ስለዚ ዕግርግር እናዓበየ እንድሕር ኸይዱ እቲ ዘሎ ድኽነት ድማ እናበኣሰ ክኸይድ ከም ዝኽእል ኢና ንርኢ ዘለና ስለዚ World Bank poverty increasing sharply in Ethiopia to report خميس بالنيرو دخلنا تاع إثيوبيا ماليسو يعبلو كساب حجي زي بالكم يدقر منا زلو أبين يركم كساب حجينا نبدا لنا زيت ريبورت واتسي زلو ولا تميدياتاتنا تومون بوست قبرن لنا سلازي Ethiopia after making significant strides in reducing poverty for over 2 decades Ethiopia دخلنا تاع مقدال بزح سراح تقبر كم زنبر دحان زخونه وصي تمس زنبرت تمليسو دخلنا نترز قصو يديب كم زلو يوم زنقر زلو أبي أحمد دما ناي بلتقنا دسيت هانيسو اتا دسيت تيا صبغت خيط كم زلا سئلنا بعالم كزرقي يزفتن زلو at the end of the day أبي أحمد زبلو قبل خليو مانم قطبا زردو سبقن نتي أبي أحمد زقبرو زلو كونتات نوحو دا سبات زقلقل نزبز حسبقن أبشقر كدر بزخل مخانون كالاي دما اتي budget allocation هذا أبكينات إن هلخا لمعات ملوك كوناي كلني قداماي منغست كغبرو زلو معبالن قسقاسن زدل منغستي كوزرا هذا كغبرو زلو سلام يخغبر زلو سلام is fundamental أبكينات إن هلخا يلمع علقون تبلكا فرق لمعاتي خاطر لمعات انتخيل كاون بفلاي تكوينات بمرج اخات غبرن تلخ كوينات تقديد كان دراتي خايو قدني خا كتمكت تقديد كدما لمعات كاون كتفتني خا نتو كوينات جن اب بعلي زمرص زلو كل تكوينات بعلي دمرص زلو تطو كبلوني خلي جن مرج انا تسيو ابزي ونتم ኢትዮጵያን ከዛረቦ خلو سمو ኢህአዴግ ወደ ብልጽግና ከተሻገርን ጠቅላይ ሚኒስትር አብይም ስልጣን ላይ ከወጡ እንግዲህ እሳቸው ስልጣን ላይ ከወጡበት ማግስት ጀምሮ እዚህ ቅርባችን ቡራዩ ጨምሮ የነበረው ግጭት አድማሱን እያሰፋ ዛሬ በየቦታው ኢትዮጵያ በየዓመቱ ከግጭትና ከውጊያ ያረፈችበት ጊዜ የለም። ይሄ የውጭ ጠላት መጥቶብን አይደለም፣ እርስ በርሳችን ነው። ስለዚህ ምናልባት አሁን ከውጭ የሚመጣብንን ተጽዕኖ ለመቋቋም በራችንን መዝጋት አለብን። መጀመሪያኛ እርስ በርሳችን ያለውን ግጭት ይሄን ደግሞ ለማቆም መንግስት የአንበሳውን ድርሻ ይይዛል። እኔ መንግስት ከዚህ በኋላ ጦርነት ውስጥ መማገር ማለት አገርን ማውደም ስለሚሆን ባፈጃ እንታይም ዝብሉ ዘለው እቲ አብይ አሕመድ ካብ ንግሁ ስልጣን ካብ ዝርከብ ክሳብ ሎሚ ሃገር ምስ ደመየትያ ካብ ደመ ይዕረፈትን ካብ ስቃይ ይዕረፈትን ስለዚ እዚ ሕጂ ዝርአ ዘሎ ኩነታት መቐፀ እቲ ነገራት ኣመና ስለ ዝበኣሰን መልክዑ ስለ ዝቐየረን ኣምበር ወይ እናቐፀለት እናኸፍአ ስለ ዝኸደ እምበር አብይ አሕመድ ሕጂ ዘጋጠመ ብድሆ ይኮነን እዚ ኻ እንታይ ዝነግረካ አብይ አሕመድ ንዝቕፅል እዋን እውን ስልጣን ተፀኒሑ ናቱ ፓተርን ኢኻ ክትንብብ ዘለካ ንሱ ኣካይዳ ናቱ ዝሓለፈ 7 ዓመት ተሪኻዮ ኦልዌይስ ዎር ኩሉ ግዜ ኣብ ኩናትን ዕግርግርን ዝነብር እዩ ነቲ ኩናትን ዕግርግርን ካብ ሓደ ቦታ ናብ ካልእ ቦታ ክቕይሮ ይኽእል እምበር ብዘይ ኩናት
ኣብ ስልጣን መቐጻል ወይ ሃገር ብዘይ ኩናት ክትመርሓ ትኽእል ኢኻ ዝብል እምነት ዘይብሉ መራሒና ንርኢ ዘለና እዚ ድማ ነቲ ከባቢ ነታ ውሽጢ ነቲ ሃገር እትያ ብዓብዩ ኣብቲ ከባቢ ዘሎ ህዝቢ ድማ ነዚ ሰብ እዚ ብኸመይ ዓይነት ትጥምቶ ስለምንታይ ብዛዕባ እዚ ሰብ እዚ ዝተፈላለየ ርእይቶ ኣለና ካብኡ ተበጊስካ ክትሪኦ ትኽእል እቲ ህዝቢ ምሓራ ድማ ነቲ ኩነታት ኣብ ዕድል ኣብ ዝረኸቦ ሰላማዊ ሰልፊ ክገብር ንሰምዕ ኣለና አማራ ጄኖሳይድ አብይ አህመድ is a criminal አብይ አህመድ is a criminal stop አማራ ጄኖሳይድ ከም ትሪእዎ ዘለኹም ተቃውሞ ኣብ ኩሉ ቦታታት ይግበር ከም ዘሎ ኢና ንርኢ ዘለና አብይ አህመድ ገበነኛ እዩ ነቲ ኣብ ህዝቢ ምሓራ ዝወርድ ዘሎ ግፍዒ ጄኖሳይድ ጠጠው ኣብልዎ እናበለዩ ኣብቲ መጋባያ ናይ ኣቢ ዝገበሩ ኣብ ሎንደን እዩ ዘስምዕ ዘሎ ኣብ ፅርግያታት እውን ተመሳሳሊ Amhara voices rise in defiance, calling out what they describe as a genocide unfolding in Ethiopia. A global movement demands justice as protesters urge the world to act. voiceless people in Africa IMF World Bank sponsoring this genocide for the ከም ትሪእዎም ዘለኹም ፋኖ ብፍላይ ኣብ ሎንደን ኣብ ዩኬ ዓብይ ተቃውሞታት ሰላማዊ ሰልፊ እናወፁ ንአብይ ኣሕመድ ትሕግዙ ዘለኹም IMF ኢማራት ወርልድ ባንክ ነቲ ገንዘብ ትብዎ ዘለኹም ተጠቂሙ ህዝቢ ምሓራ እዩ ዝምስሰሉ ዘሎ ስለዚ እዚ ነገር እዚ ክሳብ መዓስ ኢኹም ፀማም እዝኒ ክትህብዎ እናበሉ ናቶም ተቃውሞ ከስምዑ ንርኢ ኣለና ኣብ መወዳእታ እቲ ኩነታት እቲ ብከምዚ ንዓቢ ንክንደይ ክቅፅል ይኽእል ንክንደይ እዋን ሽፋን ክገብርሉ ይኽእሉ ህዝቢ ምሓራ ኸ መኸተናቱ ቃልስናቱ ክንዲ ምንታይ ውፅኢት ከምፅእ ይኽእል ንግዜ ንገድፎ ኮይኑ እቶም ካልኦት ክልላት እውን ነዚ ኩነታት እዚ ካብ ምክትታል ንሳቶም እውን ናቶም ረብሓ ኣብ ምጉያ እዮም ዝርከቡ ከዛ እነዚህ ክሶች አሉ አሁን ኢትዮጵያ ያቀረበችው አለ በኢትዮጵያ ባለስልጣናት በኩል የሚደረጉ የሚሰጡ አስተያየቶችም አሉ እሱን ስታይ ጦርነቱ አክቹአሊ አይቀሬ ነው ካልን ቆይተናል ግን አሁን ሊቀርብ ነው በቅርብ ይጀመራሉ የሚለውን ነገር ክረምቱም ስላለፈ ይጀመራሉ የሚለውን ነገር የቀረበ ያስመስለዋል ግምቱን ማለት ነው በተቃራኒው ደግሞ ወልዲያ ላይ ግጭት ከተካሄደ በኋላ መንግስት አሁን አትኩሮቱ አማራ ክልል ያለውን ፋኖ በታትኖ ጥርጊያም እንትን ማለት ነው እንጂ ቀዳሚ ለመጥረግ ነው እንጂ ወደ ሚሻገርበትን ወደ ትግራይም ይሁን ወደ በአፋር ክልል ወደ እንትን የሚሄድበትን አጽድቶ በደንብ ነው እንጂ በቅርቡ አይገባበትም እዚህ ጦር ኦኬ ትማል ዝበሃል ዝነበረን ሎምን ኩነታት ሓደ ብዕለታት ብካላንደር ዝወፀ ኩናት ከም ዘሎ እዩ ዝንገር ነይሩ እቲ ኩናት እቲ ግን ኣብዚ እዋን እዚ ክግበር ዝኽእል ከም ዘይኮነ እዮም ዝነግሩ ዘለዉ ክራማት ወዲዩ ናብ ቀውዕና ኣቱ ስለ ዘለና እንታይ እቲ ክራማትን ቀውዕን ሓጋይ እናበልካ ነቲ ኩናት ስኬጁል ምግባር ሓደ ግርም ዝብል ስርዓት ኢና ንሰምዕ ዘለና ካብኡ ቀፂሉ አብይ ኣሕመድ ኣብዚ እዋን እዚ ዘሎ ኩነታት ኩናት ጀሚሩ ከምፅኦ ዝኽእል ነገር ከም ዘየለውን ይርድኦም ኣሎ ምክንያቱ ናይ ኣምሓራ ኩናት ሓደ ምዕራፍ ከይገበርካሉ ናብ ኤርትራ ገፅካ ክትገብሮ ትኽእል ኩናት ንጥፋኣትካ ምቅልጣፍ ክኸውን ከም ዝኽእል እዩ ዝንገር ዘሎ ስለዚ ኣብ መወዳእታ እቲ ዘሎ ኩነታት ንፋኖ ብዝተኻለካ ዝገበርካ ጌርካ ኩሉ ሓይልካ ተጠቒምካ ንፋኖ ከተወድቕ ትክእል ኣለካ ድሕሪኡ እቲ ክመፅእ ዝኽእል ክግበር ዝኽእል ዝብል ኣተሓሳስባ እዩ ብካልእካ ተሻሪኾም ወይ እውን ተኣኻኺቦም ይሃርሙን ኣለዉ ንዝብል ድማ ኣብቲ ውሽጢ ፋኖ በርቲዑ ዘለውን ኩላቶም ብሓደ ኣለዉ እዩ ንዝብል እስከዚያ መልሲ እዚያ ዘስምዖ ክልተን ሃገራት ዝለዓል ዘሎ እዚ ኣብ መንጎ ኤርትራን ምስ ዝያዳ ምስ ህዝባዊ ወያነ ሓርነት ትግራይን ካልኦት ሓይልታት ናይ ኢትዮጵያን ዝግበር ዘሎ ፅምዶ ዝብል ምሕያል ዝምድናታት ይርአ ኣሎ እዚ ምናልባት ናበይ ክመርሕ ይኽእል ኢልካ ትርኢ ወይ ትዕምቆቱ ክሳዕ ክንደይ ይኸውን እዚ ፅምዶ ዝብል ቃና ምናልባት ትካላዊ መስርሕ ክሕዝ እንተዝኽእል ዝያዳ ሰራቢ ምኾነ ዝያዳ ቀፃልነት ዝያዳ ነባርነት ክህልዎ ምኽኣለ ኢለ እግምት ምክንያቱ እቲ መሰረታዊ ሕቶ ሓደ ብቐዳምነት ክብሎ ዝደሊ ኣብ መንጎ ህዝቢ ኤርትራን ህዝቢ ትግራይን ፅልኢ ዝበሃል ግጭት ዝበሃል የለን ህዝቢ ንህዝቢ ፅልኢ የብሉን ግጭት የብሉን እቲ ባእሲ
أمونغو سرعتات ግን በዚህ ስርዓታት እዚ ተነዝሐ መርዛም ትረኻታት አሉ መጀመሪያ እቲ ናይ 1998 2000 ኩናት እቲ ዝመፀ ካርታ ናይ ዓባይ ትግራይ ኣብቲ ዝነበረ ኩናት ብልዕሊ ድሳዕበ ኣብ 2000 ኣብ ልዕሊ ኤርትራውያን ኣብቲ ኦፍ ኮርስ ቀንዲ ዕላማ እኳ ኣይወቃዕ ሰፊሕ ቦታታት ናይ ኤርትራ ኣብ ትሕቲ ቁፅፅር ናይ ሽዑ ስርዓት ወያነ ስለዛ ኢሳያስን መለስን ዝነበረ ዝምድና ኣብ መንጎ ክልቲኦም ተሓፂሩ ነይሩ ሕጂ እውን ኣብ መንጎ ኣብን ኢሳያስን ተሓፂሩ ነይሩ ውፅኢቱ ንሪኦ ኣለና ስለዚ ነባርነት ወይ ዘላቅነት መታን ክህልዎ ትካላዊ መስርዕ እንተዝሕዝ ትካላዊ ክንብል ከለና ብልዕ እንተነብላ ሓሳብ እጂ እዚ እቲ ፅምዶ ዝበሃል ዘሎ ብዓይኒ ህዝቢ ክረአ ከሎ እቲ ክግበር ዝኽእል ኩነታት እዩ ኣይ ቲንክ እቶም መንእሰያት ዝገብርዎ ዘለው እዩ ብኣርቲፊሻል ኢንቴሊጀንስ ገይሮም ዝገብርዎ ዘለው እቲ ፅምዶ ኣብ ዝተፈላለየ ኩነታት እውን ተዛሪብናሉ ኣለና ኣብ መንጎቶም ህዝቢ ዝግበር ዘሎ ኩነታት ንሪኦ ኣለና ናብ ፅቡቅ ገፁ ዝኸይድ ናብ ፅቡቅ ገፁ ከይድስ ውፅኢት ናቱ ንርኢ ኣለና እቲ ወታደራዊ ፅምዶ ከም ዘሎ ክሳብ ሕጂ ራና ምድሕሪ መጋረጃ ክህሉ ይኽእል እዩ እቲ ናይ ህዝቢ ግን ዳርጋ ናይ ዝበፅሓና ፃውዒት ዝነበረ እውን ኣብ ምሁራት ክሳተፍዎ ናብ ካልእ ደረጃታት ክሰግር ኣወል ስዒድ እውን ኣብዚ ሓዳሽ ትመፅእ ዘላ ፅምዶናቱ እቲ ፅምዶ ዝበሃል ብታሕቲ ንመዛግብቲ ታሪክ ዝኸውን ምዕራፍ ይከፍት ከም ዘሎ እዩ ዝንገር ዘሎ ስለዚ ስትራቴጂ ናይ ፅምዶ ክንዲ ምንታይ ኣብ ባይታ ውፅኢት ከምፅእ ከም ዝኽኣለን እዚ ናይ ፋኖ ክዛረበና ዝፀንሐ ድማ ልክዕ ነዚ ኩነታት እዚ ከመይ ገይሮም ይርእይዎ ከም ዘለውን እቲ ፅምዶ ነቲ ናይ ዓቢ ካልኩሌሽን ናይ ኩናት ዝነበረ ኮምፕሊትሊ ዚሮ ገይርዎ ናብ ባዶነት ኣትሪፉ ነቲ ኩነታት ክቕይሮ ከም ዝኽኣለ ኢና ንርኢ ዘለና እዚ ኩናት እዚ ሕጂ ኣብ ክልል ኣምሓራ ኣብ ወሎ ክኸውን ወይ እውን ኣብ ወልድያ ክኸውን ኣቢ ዝገብሮ ዘሎ ውፅኢት ናይ ፅምዶ እዩ ብድሕሪ መጋረጃ ዝተገበረ ፅምዶ ክህሉ ይኽእል ብዘየገድስ ኣቢ ኣብዚ እዋን እዚ ናብ ኤርትራ እንደራ ክገብር እዩ ሓሲቡ ነይሩ ካልኩሌሽን ስትራቴጂካዊ ካልኩሌሽን ናይ ኤርትራ ግን ነቲ ኩነታት ኣበርዒንዎ እዚ ንሪኦ ዘለና ምዕራፍ ኮይኑ ኣሎ ከምቲ ኣምባሳደር ዓንደ ብርሃን ዝብሎ ፀንሐ ድማ እቲ ፅምዶ ናብ ህዝብን ናብ ምሁራትን ሰጊሩ ኢንስቲትዩሽናላይዝድ ክኸውን ድማ ትምኒት ናይ ኩልና እዩ ካብኡ ቀፂልና ነቲ ዘሎ ኩነታት ካብ ንእሽተይ ነቲ ፖለቲካ ብፍላይ ካብ ትግራይ ዝመፅእ ዘለካ ዘረባታት ትስማዕ እዚ ንምግባር ካሊእ ጓል መንገዲ ምውፃእ የድልዮ ኣዋን ኣብ ጓል መንገዲ ኣትዮም እንክሊር ዝብሉ ዘለዉ ተማሂርና ዝብሉ ምሁራት ኣብ ፖለቲካ ትግራይ ኣስተዋፅኦ ነይርና ዝብሉ ኣካላት ኣብ ውትድርና ኣስተዋፅኦ ነይርና ዝብሉ ኣካላት እና ብዛዕባ ትግራይ የግድሰና እዩ ዝብሉ ኣካላት ኣብዚ ሃለዉ ይሃሉ ሕቶና ግልፂ እዩ ፍትሒ ርትዒ ንርከብ እዚ ካሊእ ዝርዝር ትንተና ዘድልየ ንብሔራዊ ክብርን መሰሉን ኣብ ታሪክ ኣይተንበርክኸን ህዝቢ እዚ ሕዝቡን ተንበርኪኽና ይንቀርብ እቲ ጉዳይ ብሰላማዊ መንገዲ ይፈትሓል ካሊእ የለን ህዝብና ይመለስ መሬትና ይመለስ ሕጋዊ ፖለቲካዊ ስምምዕ ናይ ኢትዮጵያ ናይ ኢትዮጵያውያን ዋላ ጀነራል ምግበይ ዝተዛረበ እዩ እቲ ኩነታት ተጋሩ ዓቕሎም ኣብ ምውዳእ ከም ዘለዉ ነዚ ድማ ብዝተኻለ መጠን ብዝቐልጠፈ መፍትሒ ክረኽብሉ ዝገብርዎ ዘለዉ ፃውዒት ኢና ንርኢ ዘለና ኣብዪ ኣሕመድ ግን ኣብ ከምኡታት ስለዘየለ ከምዛ ትርእይዎ ዘለኹም ንሱን ኣብዪ ኣሕመድ እንደዚህ ዓይነት ጌታቸው ረዳን ሕምባሾም ይኮላለሱ ከም ዘለዉ ኢና ንርኢ ዘለና ለንቀነ ግን ጌታቸው ረዳ እስከ ስምዑ ወድሃን ኣብዪ ኣሕመድ እንደዚህ ዓይነት ሶፊስቲኬትድ አእምሮ የለውም የረባ ትምህርት የተማረ ሰው አይደለም በጫጫታ በሆይ ሆይታ እናቴ ነገረችኝ ያለውን ትንግርት ተግባር ያደርጋል ብሎ ንጉስ ለመሆን የሚታትር ሰው ነው ስለዚህ ጠቅላይ ሚኒስትር እንኳን ግለ ታሪኮን አልጻፉ ጌታቸው ረዳ ወቸም ጉድ ይረኺብ ዘሎ ኩላታ ድፈርሃ ዝነበረት ያ ትኾነሉ ዘላ እዮም ዝብሉ ዘለው ኣብዪ ኣሕመድ ሓደ ኣብዘይ ግብኦ ቦታ ዘሎ ካብ ሰብ ለቃሕ ወሲዱ ካብቶም ኣለቃሕቱ ንኸሃድም ተለቂሑ ብሽክሌታ ገይሩ ቡገይር ክሃድም ዝፍትን ዓይነት መራሒ ኢልዎ ስለዚ እዚ ንሪኦ ዘለና ትማሊ ከም እትብል ነርካ ሎሚ ምዚ ክትሰርሕ ሳዕ ክንደይ ፈተና ምዃኑ እዩ ዝንገር ዘሎ ብሓፈሻ ንበዓል ጌታቸው ረዳ እዚ ናይ
أبي أحمد قال نقرات له دسم بدكا انتهي مخانو تصقمون أنا يردانني جلن كان حداش فيديو يلا انتهي يزقبر زلو زي سبز أنا كرد عني كارنا له زي فيديو زي ببزع من قدمت سين له I don't even know انتهي كقبري أو دنين زلو يغرت هذه ده حتى دلو man this guy is I think بزعبا زي سبز بزع حبريتا يدلينا له بتخيل هاي فلتنا أنا لنا قالنا قرصان له قال مسير صار له أنا زي سبز نايت أنا مثلا له هذا سب مجلس كمان خلاله what's really going on بس أبي أحمد أبزي بس ما راح تكرهب كله زجبر زلوا كنتات قال لنا قرسي زي فلتنا أنا قر كله يخلي يزول قام علني but again this is their thing قال يتصلون نيراتين نكره بايكالكم أبي أحمد ني ويليام روتو حكوا بدي فقادو كدرز رينايو كي أغلنا هجرما vampire دي تغير زلوا ولا يغرتاي إذا حتى زلوا it's just a lot of weird stuff بلوزي weird stuff بزح نقرنا نسمع زلنا خدن تم نيني صلاتنا تم كاوزي خدو جيبهم كودهم محسوية تم حشاخر تم بجنزة وزمور بالصب للسمية كنا كحلنا كنحسكن كللنا فتنا هذا تقرأي كفتح يصبح عرفت فتنا هذا تقرأي شتتت نتهزبت راح يكون زقود نتبعلو نتشتت زولي مجمر زقود تسي مجمر تتقعي جنرال جون مديد دما تتقاقامي نتم باندا زبلوهم زلو أمد كع بزوح دارقا بقلت كتقعوا من عن رجالنا علامهم نحن إثيوبياوانينا مس إثيوبيا خوينا إنا عند خل مسرتنا خير لول نجر يمثل بخام أونيو ناو خيدم زخانو ناتاتكم دما حزي بن بواخاتكم وجن سمع زر لخدما عند خل مسرتنا زودي عند خل مسرت خوينا دما مس نير ترازر لحيلي صمدونا توحل استمسرت له نصمدون كم تدقف أو استفعل عليك على محتات كون رأي لهما وإذا حزي كلتيهم مالتون بتي ندسا وجن كيدو زرلا حزد ما نسمرا كوين زرلا وجن تايز مسل كلتيهم تلا أختيهم تمسلو مالت أختي ونا أبي تلا أخي خوينو ناي أبي قد أي لفت سملا أو زد ما ناي أبي ناي إساياس هجرنا تيدا اللي أيول كن مس إساياس بسرح قناة هذا اللومو إذن دحر كوينو أمون قمن يتعرف لا تقرأي أي زي لا تقرأي تتعرف لامو إذا خمي جاي أنا عبرت حلو استشام منستر عبر صوم دلدي وهي لخنا وقتها هذا لا أسأل النعم وأسأل نخيداش هاي الذي بقرن أب إثيوبيا الله ورينيام حوحات فريسام وحوحات مسيلام قني لهم كعبل سكنا خجورون حوحات مكرسات بمسرع بقانتا نولهم منجس زخناي دهان منجس أفريقيا شو خيرم تشيمو بحفشة تي تمدو زفترو زلو نوتي أبي إثيوبيا نتي ولا تميديا ناي تجراي ولا تي مهور ناي تجراي نتي تمدو بزعج زي أبزعوان كأنقصو كفرسو كصبرو زفتني نانري تتقمنا يتسمدو سلدي رايوم دي ويس مستي أجندا نسوم زغمت وصل زي كيد I don't know بوغن يرترا نسمدو زدقف منفس كل جزيان سمعينا جن تنك أغاز اللي يسمدو مخانو لما بزحات يرتراوين لما تنك أغاز زلو سمدو كخونين عندلي فلايا منغو تزبي كفتر زخل معزناتات بتنك أغاز كرر اللو وزبلي I think أول أبز حلفت فيديونات وقليت واني رحارك أبو كفت قليلي حدا جاي بقولون مالت قراي كونن نابنت إذا حدا خفتي حدا قاتاتيو زملكوتوكم أكلات نحبر لنا إزي عبعدا قات أورونا استتحزه سنعنا غفاي إزي أتي حقاونا فاخون كله
ازي اتسنعنا غفاي اب كلتا سلسته اداو مس بصحه حبرو كمزي لي داماسس سلازي اب ايدكم بمحساي كتفلطوا تخولوا يخم مغنياتو يبلل سلازغونه راي وزدما نتناي قدم نافا ناي زحدش نافا حبر لخيم امونغو تناي بحق نافا اتيمم نابعدا غافا حزبلو سلازي طنقاقي حتت Yes, Eritrea بزح ጥንቃቐ ዘድልያ ዓዲ ምዃና ምግንዛብ የድሊ. There's a lot of challenges. ኣብ ኢትዮጵያ ብዙሕ ድራማታት ከም ዘሎ ንፈልጥ ኢና. እስከ ደሓን ኣብቲ ናይ ፖለቲካዊ ድራማ ንእሽተይ ፀኒሕና ክንሰግር ናብ ኤርትራ ገፅና. ኣብ ብዙሕ ትንተናታት ክህብ የድልየ ክሳዕ መወዳእታ ኣለኹ ሓራይ ክንከይድ ኢና ብጣዕሚ ፅቡቅ እዩ ዝብለኒ ነይሩ እዚ ሕጂ ዝብሎ ዘሎ ሃለውሳታት ኣይበለንን ንዓይ ኣብ መወዳእታ ናይ በሐቂ አይመስልም እንዲሉ ከዛረው ኩሉ ናይ በሐቂ ምስኮነ ሰገጥ ነው ማለት ናይ ካደ ዓብዱ መትረፊ ምኽንያ እተኻል አይ ስራሕ عرفت غير ስለደይ መጽ ሳይልዓለኒ ዋይ ሽግር አይ ፖለቲካ ረኺባት ተዘላ استغላሳይ ደፋር ገለ ኾን ኽእሊ ግን ቁርብ ልቦና ጉድል ትብል ያ ኣብታ አሰራርባ ምክንያቱ ወል ደውይልለይ ነጊረ ያ ቀዲመ ተቀዳመይት ዝበልኮ حجون زخونات بتقوى عاويلة ولا هنقول شعانا حيمس بلنا مسزاربكو حيون يلن مسبلنا ذا قداي نجيرين هنا نوزعتو نجيره السخاسي سجعنا عافي ديتا وحلقة من يخان برجينا حمد وكيل كاتخي برجينا حمد زي وكلكاس بنات كاركب ركب تفتيركا وي نبرجينا حمد يكون انت بحيلو يخيد كيدو فتنا على خير هيكلني مرقتي نتصورين يا رب العلا أبي زوصل كون ويح جدي أبي أبلع له تقرأ أبلع له بحزب محارة أبلع له حزب ورما زوصل عندار أخو أبي أبز مرحو إثيوبيا خينا كالس فعلينا يكون كل زلط تصورين يا رب جلس تقبر ده الحاجة برجعنا حمدو خما قاقله يو مسؤول كوتا قلب على زبالين الساعة أتانا كيروس كأز زي أتاكنا بحجون نحنا سوقنا لنا تقال ستراح يتعود سجم يلا جين كعوات هيكلين نستو مسوز اللون كباس نمنتايو زملو زلو زرمات أين برمشونا زيادة بوليتيكا موداتا حديك ببوغنو ننربحو زيان رياضة لنا دمات مسل تاناي موداتا وتسيد جن حنتي تبغتي قد مناي أول سعيد على نزوكونتات زي مزازمي كتكون تخل ودوق انجرال إلنا نسالم حلالات هزبي إرترا تبها لهجر اللاتنا إرترا منينا شعبي ترايايلو منينا حلاف ترايايلو منينا كريستيان ترايايلو منينا إسلام ترايايلو إرترا نا إرتراويان ناي بحكي دستبل قطميا كم جا جيروم نزيا زوم نسياتنا اشتدقنا زوم أحواتنا ناشتو زقبرو زلو نتي سنة باب نتحدنتنا إرترا مس بانديرا كل جزء أعبينا كنريا زلنايو تابوتي لنا لنكني كابير ترات وزوجت فيديو ونالا مالت كابير ترات وزوجت على كافيات تاليرو من الباتري خمان تلهم this is something كابير ترا بعبي تابيو دونجيا خطوات كم زتريو دلهم ناي توريزم أبتي فيها تاليرو قبل على خوينهم زقبرو فيديو إن نرزلنا بس مرة تفيات زبال قلنا سمعتاتي مثلني أسمرات تفلتو ويهم نبي حكي قال كابتن بيونسكو استمزجبه ناي وورلد هيريتج ورشا ناي علمنا تاريخها ورشا هنساتات ناي ورشا تباهيلهم كابزرق حيو سلازي it's so beautiful نزي فيديو زي بزيس أبغى من قدك سدولنا من البات زين ريوز لنا أبزي ما نسمع ناب إرترا ناب كلن هاجرات أفريقيا دحر مبصحية خيره بدحر إرترا ناب ليبيا ترى خيره نمدون جاي استفلالي مخنياتات نيرويو بيزا قلتيف كازي مركبون نيرو بزعبه حزب إرترا بزح فلتوس لزينا برني بزح كجمت أيكال. However, I had friends who had visited who really said great things about it, and I asked them why, and they. جن حدث فلتوس بنيرو قديمو ناب إرترا زبتها
ካብ ኣፍሪካ ዝተፈልየ ዓዲኻ ተዮ ንሱ ግን በዓልኻ ኸይድካ ምርኣይ ሕሸካ ምስ በለኒ በዓለይ በፂሐ That's actually my slogan of my channel, see for yourself. እዛ ትሪኣ ዘለኻ ስሎጋን ካብኡ ዝመፀት እያ በዓልኻ ምርኣይ ዝብል ቴማ ሒዘ ኣለኹ ነቲ ዝብሎ ክነብሮ ስለ ዘለኒ ከዓ ኣብ ኩሉ እየ ዝኸይድ ሓቂ ሓይሽ ክብገስ ከለኹ ንጹር መደብ ነይሩ ንኽብል ኣይከልን ኣብቲ ከባቢ ምስ በፃሕኩ ዘጋጥመኒ ክገብር ወሲነ ወፈልጥ ህዝቢ ናይቲ ከባቢ ብዙሕ ቁሉዕ ኣይኮነን ምናልባት እውን እንታይ ከም ዘጋጥመካ ይትፈልጥን ኢኻ ምናልባት እውን ናይ ፀጥታ ፀገም ይህልዎ ኸውን ይብል ነይረ ናብ ብዙሕ ቦታ ስለ ዝኸይድ ከዓ ብዙሕ ኣይተሰከፍኩን What was different about Eritrea that you haven't seen or you haven't faced in other African countries? ኣብ ካልእ ክፋል ኣፍሪቃ ግን ኣብ ኤርትራ ፍልይ ዝበለ ጋሻ ናይ ምቕባል ልምዲ ኣሎ The capital is very extremely unique. ካልእ ዘገርም ናይታ ዋና ከተማ እዩ ካብ ኣፍሪቃ ፍሊት እያ ኣዝያ ፍሊት ኣብታ ከተማ ስታርባክስ ወይ ማክዶናልድ ወይ ከምኡ ዝኣመሰለ የለ ብሓደ ወገን ብጣዕሚ ደስ ዝብለካ McDonald's or any of those places there. Amazing. Now ከምዚ ንሪኦ ዘለና እቲ ዘለና ብልጫታት ፅባቐ ኩነታት ናትና ኩሉ ብግምት ኢኻ ኤርትራ ብዙሕ ፖቴንሻል ናይ ቱሪዝም ዘለዋ ሃገር ምዃና ዩኒክነስ ናታ ወላ ብዙሕ ቴክኖሎጂ ጎዲልዋ እቶም ዝለመድናዮም ናይ ኣይከንስ ናይ ቱሪዝም ኣብ ካልእ ዓለም ክኸይድ ከሎ ሰብ ናይ ኣሜሪካ ብራንድ ሳለካ ብዝኾነ ዓዲ ምስከትካ ሳምቲንግ ፋሚሊየር ንስኻ ትደልዮ ወይ እውን ንስኻ እትፈልጦ ነገር ክትጥምት ተደሊኻ እንታይ እዩ ዘጋጥመካ ብዙሕ ግዜ ሜክዶናልድ ድዩ ስታርባክስ ድዩ ገለገለ እዞም ኣብ ኩሉ ዓለም ዝርከቡ ናይ ሙሉእ ዓለም ልሙዳት ዝኾኑ ገፃት ኣለው ኤርትራ እሶም የብላን እዚ ዘይምህላዋ ናይ ኤርትራ ግን ከም ኣሉታ ወይ እውን ከም ሕማቅ ጥራይ ክውሰድ ዝኽእል ኣይኮነን ምክንያቱ እዚ ዘይምህላው ንባዕሉ ፀጋታት ኣለው ምክንያቱ ሰብ people want to discover ነገራት ሓድሽ ነገር ክርኢ ደልዩ ሰብ ፍሉይ ነገር ከስተማቕር ደልዩ ስለዚ ኤርትራ ፍሉይ ነገር ኣለዋ ኦልሬዲ ነዚ ፍሉይ ነገር ብኸመይ ንጥቀመሉ እዩ ትሕቶ እዚ ሕጂ ንሪኦ ዘለና ምናልባት ኣብዚ ዓመት እዚ ቁሩብ ትለይ ተስፋ ከም ትገብር ዝገብረካ እዚ ናይ በዓል ፊያታ ሌሮ ድዩ ኣብዚ ሓለፈ ድማ ኣብ ጎደና ሓርነት ተገይሩ ዝነበረ ናይ ፋሽን ዊክ ተባሂሉ ዘሎ እዚ ናይ ፋሽን ነገር እዩ ነይሩ ኩሉ እዚ እንታይ ዘርእየካ እቲ መንግስቲ ንቱሪዝም ከም ኣገዳሲ ፅላት ክወስዶ ይደሊ ከም ዘሎ ነቲ ቱሪዝም ክፉትነት ናይቲ ሃገር ሆስፒታሊቲ ናታ ኣጋይሽ ንምቕባል ዘለዋ ባህግን ዘለዋ ቅሩብነትን ዘርኢና ንርኢ ዘለና which is amazing this is exactly what we want ስለዚ ኤርትራ ናብ ከምዚ ዓይነት ስቴጅ ክታቱ ብዙሕ ግዜ ተዛረብናሉ ነገር እንተለዎ ንሱ እዩ ኤርትራ በቲ ብቐረባ ክትረኽቦ ትኽእል ምንጭ ናይ እቶት ክትጅምር ኣለዋ እሱ ድማ ቱሪዝም እዩ ቱሪዝም ማለት ሰብ መፅዩ ነቲ ዘለካ ይዝርየልካ ሓድሽ ነገር ኣይኮንካን ክትቅርብ ዘለካ ሓድሽ ነገር ትፀበቕካ ፅቡቕ እዩ ዝያዳ ግን ነቲ ዘለካ ኣፀባቢቕካ እንድሕሪካዮ ንሱ ንባዕሉ ነብሱ ዝኻልእ ፀጋታት ይደምፃልካ ስለዚ ቱሪዝም ዝያዳ ክድፈኣሉ ዘለዎ እዩ ክድፈኣሉ ክትብል ከለካ ግን ከምዚ ሕጂ ንሪኦ ዘለና ሓድሽ ነገራት ነቲ ዘለካ ንምፅብባቑ ክትጎይ ኣለካ ሪሊ ንኣብነት ፊያታ ሌሮ ኣነ ናተይ መረዳእታ እየ ዝነግረኩም ዘለኹ እዚ ጽቡቅ ጌርካ ሜንቴን ተገርካ ሓደ ብዙሓት ሰባት ተደይቦሞ ሓደጋ ክወድቀ ይኽእል እዩ ኣረጊት ገዛ ስለ ዝኾነ ግን ነዚ ጽቡቅ ጌርካ ቁሩብ ትለይ ገና እንተጌርካሉ ሰብ ብዶላር ከፊልካ ኣትዎ ይኽእል it's as simple as that ኣብ ዝኾነ ሃገር ኣነ ዝኸትክዎ ከምዚ ዓይነት ወርልድ ሄሪቴጅ ህንፃ ሰብ ከፊሉ እዩ ዝኣትዎ ብፍላይ ወፃእተኛ ቱሪስት ከፊሉ እዩ ዝኣትዎ ሪጋ ገይሩ እዩ ዝኣትዎ so this is a very legitimate ዝኾነ ምንጭ ናይ እቶት ክኸውን ዝኽእል እዩ ነቲ ሃገር ስለዚ a little bit of maintenance ምክንያቱ we really need this to last እዚ ህንፃ እዚ ንነዊሕ ክቕፅል ኢና ንደልዮ ኣሜን እቲ ዩኔስኮ ገለ ክገብር ነይርዎ ነዚ እናርኣየ ነቲ ናይ ታሪኻውያን ህንፃታት ንምፅጋንሲ ክጓየ ኣለኒ ዝብል ግን ኣብ ኤርትራ በፂሑ እግሮም ሓፂር ስለ ዝኾነ ይርዮም ነለና ስለዚ ከም ዘለዎ ብጥንቃቐ ክንጥቀመሉ ለና ክሳብ ዝፅገን ምስተፀገነ ግን እዚ እዚኣ ትካል እዚኣ ነብሳ ዝኻለት ኣታዊ ክህልዋ እዩ እቲ ኣታዊ ናታ ድማ መሊስካ ከም ተፀባብqa ብጥንቃቐ ብኦሪጂናሊቲ ናታ ንክትጥቀመላ ይገብረልካ ካልኦት ህንፃታት እውን እዚኦም ኣብዚ ንሪኦም ፀናሕና ብዙሕ ነገር ክትገብረሎም ንእሽተይ ነገር ክትገብረሎም ግን ነቲ ፅባቐ ግን ዓብይ ረብሓ ከምፅኡልካ ዝኽእሉ እዮም ሲነማ ሮማ ንኣብነት ሰብ ሲነማ ክርኢ ኢሉ ዝኣትዎ ዘሎ ሲነማ ኢምፐሮ ሰብ ሲነማ ክርኢ ዝኣትዎ እዚኦም ነገራት እዚኣቶም ክዕፀው እዮም ምስ ግዜ ታይዳ ቱሪስት ጥራዮም ክኣትዎ ስፔሻል ኢቨንትስ ጥራይ ኢኻ ትገብረሎም ምክንያቱ these are attractions
attractions ኣብ ከተማ ድማ ብሪጋ ገንዘብ ከፊልካ ያጣጡ አሜን ኣብ ዱባይ ታሪክ የለን ኣብ ዱባይ እንደርኸትካ ሓድሽ ህንፃ ይሰርሑ ንኽትሪዮ $50 ገለ ክፈል ብለኻ ወይ እውን ነዊሕ ገዛ ስለ ዝኾነ ኣብ ላዕሊ ኮይንካ ገለ ክትሪ 50 ቅርሺ ኣብ ሩፍቶፕ ገለ ክትገብር 100 ቅርሺ እቲ ገንዘብ ከምዚ ገይሮም እዮም ዝእትውዎ ነቲ ገንዘብ ወሲዶም ድማ መሊሶም ካሊእ ይሰርሑ ስለዚ ኤርትራ ነዛ ቱሪዝም ዘለዋ ፀጋታት ኣብ ኣስመራ ጥራይ ዘይኮነስ ኣብ ከረን ዘሎ ህንፃታት ኣብ መንደፈራ ዘሎ ህንፃታት ደቀ ባሕረ ዘሎ ህንፃታት ኣብ ዓዲ ቀይሕ እንተሎ ኮይኑ ኣብ ተሰነይ እንተሎ ኮይኑ ኣብ ኩሉ ዘሎ ብፍላይ ኣብ ባፅዕ ዘሎ ከምኡ ድማ ኣብ ዓሰብ ዘሎ ምስቲ ፀሓይ እውን ስለ ዝዓርግ ዘሎ ነዚኣቶም ብጥብቂ ቀልጢፍና ክንሰርሓሎም ዘለና ኢና ኤርትራ ድማ ሓንቲ ካብቲ ምስ ጥልያን ወይ ምስ ካሊእ ቀልጢፋ ክትገብሮ ዘለዋ ናይ ኤርላይንስ መንገዲ ሞርስሙስ ክኸውን ክኽእል ኣለዎ ኣጋይሽ ንክመፀካ ቀዳማይ ክትዕረ ዘለዋ ኤርላይንስ እያ ድሕሪኡ ኤርፖርት ስሉጥነት ትውስኸሉ ኣለርቤር ኣብ ቴክኖሎጂ ተኣትይዎ ነዚአን ድሕሪ ጌርካ ሆቴላት እውን እያ ፅገና ግን ሆቴላት ግዜ ዝወስድ እዩ ሓድሽ ሆቴል ክትሃንፅ ገለ ግዜ ዝወስድ እዩ ጥራይ ነቲ ዘሎ ፅቡቅ ዝኾነ ሰርቪስስ ክቡ ስልጠና ድዩ ምትብባዕ ድዩ ምክትታል ድዩ ምግባር እዩ ዘድሊ እዚ ኩሉ ካብዚ ዝመፅእ ገንዘብ ድማ መንግስቲ ተቐቢሉ ኣብ ካልእ ፕሮጀክታት ናቶ ኣብ ጥዕና ድዩ ኣብ ህንፃ ድዩ ኣብ ትምህርቲ ድዩ ኣብ ሰራዊት ድዩ ኣብ ህዝቢ ድዩ ክጥቀመሉ ይኽእል እምበር ቱሪስት መፅኡ ቱሪስት ክመፀና የብሉን ኢሉ ዝኣምን ሰብ እውን ኣሎ ኣነ ይሕዝኑኒ እዮም ካበይ እቲ መንግስቲ ኣታዊ ክረክብ እንዳሓስብሉ ይመስለኒ ዝኾነ ናይ ሎሚ ኣርእስቲ ምስቲ ንሪኦ ዘለና ነቲ ኩነታት ኩሉ ኣተሓሒዝና ክንርኢና ንፍትን ዓድና ሰላምን ርግኣትን ኮይኑ ናብ ምዕባለ ጥራይ ንሓስበሉ ብዛዕባ ምዕባለ ጥራይ ንዛረበሉ መድረክ ፍጠረልና እናበልና እዚኣ ክገድፈኩም እየ زيبلعو زوسر كيو مسلو العشا كيو مسلو يزقز بس عمو تقولي زلو عمو قلبو نوى عدي عدي لالو صفع كل دمي حري ترمي عمو قلبو نوى عدي عدي لالو صفع كل دمي بحري